ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ስዊዘርላንድ ንጉዳይ ኤርትራውያን ብቐረባ ዝከታተልን ንዘሎ ግጭት ድማ መፍትሒ ከናድየሉን ፍሉይ ሓይሊ ዕማም ምቋማ ምሕባራ፣ ካልኣይ ዋዕላ ቻይና ቀርኒ ኣፍሪቃ ይሰላሰል ምህላው፣ ዊልያም ሩቶ ድሕሪ ዝቐነየ ተቃውሞታት ሂብዎ ዘሎ መግለጺ፣ ናይ ዓዲ ጥልያን ናይ ፓርላማ ልኡኽ ናብ ዓዲ ሃሎ ዝገበሮ ምብጻሕን ገዝኦም ካብ ህዋ ብዝወደቐ ፍርስራስ ሓጺን ዝዓነወ ኣሜሪካዊ ስድራ ቤት ካሕሳ ምሕታታን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። ሃገረ ስዊዘርላንድ ኣብታ ሃገር ኣብ መንጎ ማሕበረሰብ ኤርትራውያን ምስ ፖለቲካዊ ኣረኣእያ ብዝተሓዝ ኣብ ሓደ ሓደ እዋን ናብ ግጭት እውን ዘምርሕ ወጥሪ እናገደደ ኣብ ዝመጸሉ ዘሎ እዋን፣ ነዚ ንምቅላል እታ ሃገር ሓድሽ ሓይሊ ዕማም መስሪታ ኣብ መንጎ እቶም ናይ ኤርትራውያን ተቐናቐንቲ ወገናት ዝርርብ ንምክያድ መደብ ከም ዘለዋ ተገሊጹ። ስዊዘርላንድ ነዚ ከምዚ ዓይነት ውሳነ ክትወስድ ዝተገደደት ኣብታ ሃገር ኣብ ዝተፈላለዩ እዋናት ኣብ መንጎ ክልተ ደንበ ኤርትራውያን ማሕበረሰብ ግጭት ክለዓልን ፖሊስ ድማ ብርክት ዝበለ ወጻኢታት ብምግባር እቲ ግጭት ከይሰፍሕን ዝተለዓለ ምትእኽኻብ ድማ ፋሕ ከብልን ብምግዳድ እዩ። ብመሰረት ወጺኡ ዘሎ ዜና፣ እቲ ሕጂ ግጭት ኣብ መንጎ ኤርትራውያን ንምውጋድ ቆይሙ ዘሎ ሓድሽ ሓይሊ ዕማም ኣብታ ሃገር ኣብ መንጎ ኤርትራውያን ተወሳኺ ግጭት ከየጋጥም ክከላኸል ኮይኑ፣ ስትራቴጂካዊ ጉጅለ ደገፍ ኤርትራ ዝብል ሽም እውን ተዋሂብዎ ኣሎ። እዚ ሓይሊ ዕማም ኣብ ትሕቲ መርበብ ጸጥታ ስዊዘርላንድ ተመሪሑ ዝሰርሕ ኮይኑ፣ ካብ ኣውራጃታት ስዊዘርላንድ፣ ካብ ፈደራላዊ መንግስቲ ስዊዘርላንድን ካብ ምምሕዳራትን ዝመጹ ኣባላት ተወከልቲ ከም ዘጠቓልል እውን ተሓቢሩ። ነዚ ሓይሊ ዕማም ድማ ማርቲን ፎን ሙራልት ዝበሃል በዓል ስልጣን ክመርሖ እዩ። እዚ ሓይሊ ዕማም ኩሎም ዝምልከቶም ኣካላት ዝርከብሉ ቀዳማይ ኣኼብኡ ዝመጽእ ዘሎ ወርሒ 7 ከካይድ ምዃኑ እውን ተሓቢሩ ኣሎ። እቲ ነዚ ሓይሊ ዕማም ክመርሕ ስልጣን ተዋሂብዎ ዘሎ ማርቲን ፎን ሙራልት ሂብዎ ኣብ ዘሎ ሓበሬታ፣ ክሳብ ሕጂ ኣብ መንጎ ኤርትራውያን ከጋጥም ንዝኽእል ጎንጺ ንምክልኻል ምስጢራዊ ዝኾነ መደባት ተሓንጺጹ ኣሎ ክብል እንከሎ፣ እቲ መደብ ከኣ ጎንጺ ንምግታእ፣ በደለኛታት ምኽሳስን ናብ ቤት ፍርዲ ምቕራብን እውን ዘጠቓለለ ምዃኑ ሓቢሩ። እዚ ዝትግበር ግን ድሕነት ህዝቢ ኣረጋጊጹ ናጽነት ናይ ምትእኽኻብ እውን ብዝሓለወ መልክዕ ክካየድ ምዃኑ ገሊጹ ኣሎ። ብመሰረት እቲ ወጺኡ ዘሎ ጸብጻብ ድማ ኣብ መንጎ ኤርትራውያን ደገፍትን ተቓወምትን ኣብ ስዊዘርላንድ ብተደጋጋሚ ግጭታት ክካየድ ከም ዝጸንሐን ብዙሕ እዋን ድማ ብደገፍቲ ናይቲ ኣብ ኤርትራ ዘሎ መሪሕነት ኣብ ዝዳሎ ፌስቲቫላት፣ ናይ ዝኽሪ በዓላትን ምትእኽኻብን ኣብ ዝካየደሉ እዋናት ዘጋጥም ምዃኑ እውን ተገሊጹ። ናይ ስዊዘርላንድ ናይ ኢሚግሬሽን ሚኒስተር ክሪስቲነ በርግነር ብወገና፣ እዚ ናይ ኤርትራውያን ጉዳይ ብድሆ ኮይኑና ኣሎ ክትብል እንከላ፣ መንግስቲ ስዊዘርላንድ ግና ኣንጻር ኣብ መሬቱ ዝፍጸም ጎነጻዊ ግጭታት ዘለዎ ናይ ተቓውሞ መርገጺ ኣብ ቦትኡ እዩ ዘሎ ብምባል፣ ናብ ኣምባሳደር ኤርትራ ኣብ ስዊዘርላንድ እውን እዚ መልእኽቲ ተሰዲዱሉ ምህላዉ እያ ሓቢራ። ኣብ ኬንያ ድሕሪ እቲ ሰሉስ ዘጋጠመ ከቢድ ደም ምፍሳስ ዘስዓበ ህዝባዊ ተቓውሞ፣ ፕሬዚደንት ኬንያ ዊልያም ሩቶ ነታ ሃገር ናይ ሓዘን መልእኽትን ተሪር ቃላትን ኣስሚዑ። ትማሊ ረቡዕ ግን ነቲ ኣብ መላእ እታ ሃገር ናዕብን ሞትን ዘስዓበ ሓድሽ ሕጊ ክፍሊት ግብሪ ከም ዝሰሓቦን ፌርምኡ ከም ዘየንብረሉን ብዕሊ ኣዊጁ እኳ እንተነበረ፣ ኬንያውያን ግን ክሳብ ሕጂ ዘይዕጋባቶም ይገልጹ እዮም ዘለዉ። ኣብቲ ክካየድ ዝቐነየ ጎነጽ ዝተሓወሶ ሓያል ተቓውሞታት ብውሕዱ ብድምር 22 ሰባት ህይወቶም ከም ዝሰኣኑ ሓካይም ኣረጋጊጾም ኣለዉ። ኣንጻር ፖሊሲታቱ ዝግበር ሕጋዊ ተቓውሞታት ብጉጅለ ብዝተወደቡ ገበነኛታት ተጨውዩ ብምባል፣ መንግስቱ እቲ ናዕቢ ዳግማይ ንኸይድገም ብኹሉ ዓቕሙ ደው ከም ዘብሎ ኣጠንቂቑ ኣሎ። ፕሬዚደንት ዊልያም ሩቶ ብልሽውና ክቃለስ፣ ናይ ስራሕ ዕድላት ክፈጥርን ቆጠባ ከመሓይሽን ንድኻታት ክሕግዝን ቃል ብምእታው እዩ ኣብ 2022 ብምርጫ ናብ ስልጣን ዝመጸ። ሩቶ ዕዳ ናይታ ሃገር ንምቅላልን ቆጠባ ንምሕያልን ካብ ዝብል ሓሳብ ኣብ ዝተፈላለዩ ሃለኽቲ ነገራት ከይተረፈ ልዑል ግብሪ ዘንብር እማመታት ኣቕሪቡ ዝነበረ ኮይኑ፣ እቲ እማመታት ግን ብህዝቢ ሓያል ተቓውሞ ገጢምዎ፣ ነቲ ኣብታ ሃገር ዝረአ ዘሎ ናዕቢ ኣለዓዒሉ እዩ። ቻይና ንምዕባለ ሃገራት ቀርኒ ኣፍሪቃ ንምስጓም ከም ቀንዲ ዕላማታት ኣብ ጸጥታ፣ ልምዓትን ምሕደራን ኣተኲራ ክትተሓባበር ድልውቲ ምዃና ገሊጻ። ቻይና ነዚ መግለጺ ዝሃበት ኤርትራ ዝበኾረትሉ ካልኣይ ዋዕላ ሃገራት ቀርኒ ኣፍሪቃ ቻይና ተእንግድ ኣብ ዘላትሉ እዋን እዩ። ወሃቢት ቃል ሚኒስትሪ ጉዳያት ወጻኢ ቻይና ማኦ ኒንግ ብሓባር ሰላምን ምትሕብባርን ምዕባለን ንምድንፋዕ ዕላማ ኣለና። ንቀርኒ ኣፍሪቃ ድማ ናብ ኩርናዕ ሰላም፣ ምትሕብባርን ብልጽግናን ንምቕያር ንምሕጋዝ ድልየት ኣለና ኢላ። ንሳ ነዚ መግለጺ ዝሃበት ኣብ ካልኣይ ዋዕላ ሰላም ቀርኒ ኣፍሪቃ ቻይና ንዝቐረበላ ሕቶታት መልሲ ኣብ ዝሃበትሉ እዋን እዩ። ኣብቲ ብዓይነቱ ካልኣይ ዝኾነ ዋዕላ ብርክት ዝበሉ ሰበ ስልጣን ቻይናን ሃገራት ቀርኒ ኣፍሪቃን ዝተሳተፍዎ ኮይኑ፣ ዝያዳ ውጽኢት ንምምዝጋብን ንህዝብታት ክልቲኡ ወገን ዝጠቅምን ክልተኣዊ ምትሕብባር ንቕድሚት ክደፍኡ ድማ ኩሎም ወገናት ቃል ኣትዮም እዮም። ኣብቲ ዋዕላ እታ ዝምድናኣ ምስ ቻይና እንዳዛየደ ዝመጽእ ዘሎ ኤርትራ ሱታፌኣ ዘይተጠቕሰ ኮይኑ፣ ካብ ሃገራት ቀርኒ ኣፍሪቃ ግን ላዕለዎት ሰበ ስልጣን፣ ዲፕሎማሰኛታትን ሚኒስተራት ጉዳያት ወጻእን ኢትዮጵያ፣ ጅቡቲ፣ ኬንያ፣ ሶማልያ፣ ሶማልያ፣ ደቡብ ሱዳን፣ ሱዳንን ኡጋንዳን ተሳቲፎም ኣለዉ። ብወገን ቻይና ድማ ምክትል ሚኒስትር ጉዳያት ወጻኢ ቸን ቪያዶንግ፣ ፍሉይ ልኡኽ ቻይና ኣብ ቀርኒ ኣፍሪቃ ሾቢንግ፣ ወኪል ሚኒስትሪ ንግድን ትካል ምትሕብባር ኣህጉራዊ ልምዓት ቻይናን ከምኡውን ላዕለዎት ሰበ ስልጣንን እዮም ተረኺቦም። ወሃቢት ቃል ሚኒስትሪ ጉዳያት ወጻኢ ቻይና ኣብ መግለጺኣ ብተወሳኺ፣ ተበግሶ ሰላማዊ ልምዓት ቀርኒ ኣፍሪቃ ቅድሚ ልዕሊ 2 ዓመት ከም እማመ ካብ ዝቐርብ ንደሓር፣ ቻይና ምስ ሃገራት ቀርኒ ኣፍሪቃ ሓቢራ ትሰርሕ ከም ዘላ፣ ኣብተን ሰለስተ ቀንዲ ዕላማታት ማለት ጸጥታ፣ ልምዓትን ምሕደራን ድማ ትኹረት ሂባ ትሰርሕ ከም ዘላ ሓቢራ። ንዞባዊ ሰላምን ልምዓትን ብጭቡጥ ተግባራት ንምድጋፍ ድማ ቻይና ኣበርቲዓ ከም እትሰርሕ እውን ገሊጻ ኣላ። ቀዳማይ ዋዕላ ቻይና ቀርኒ ኣፍሪቃ ኣብ 2022 ኣብ ኣዲስ ኣበባ ተቓኒዑ ዝነበረ ኮይኑ፣ ኣብቲ ናይ ሽዑ ዋዕላ እውን ኤርትራ ኣይተሳተፈትን ነይራ። ቻይና ምስ ሃገራት ቀርኒ ኣፍሪቃ ሓቢራ ብምስራሕ ንዞባ ቀርኒ ኣፍሪቃ ማእከል ሰላም፣ ምዕባለን ብልጽግናን ንምግባሩ ድልየት ከም ዘለዋ እያ እትገልጽ። ብፕሬዚደንት ኮሚሽን ጉዳያት ወጻእን ምክልኻልን ሴኔት ዓዲ ጥልያን ሴኔተር ስቴፋንያ ክሬስተንስ ዝምራሕ ልኡኽ ባይቶ ዓዲ ጥልያን ናብ ዓዲ ሃሎ ምብጻሕ ከም ዘካየደ ተገሊጹ። ሚኒስተር ዜና ኤርትራ የማነ ገብረ መስቀል ብዛዕባ ምብጻሕ ልኡኽ ባይቶ ዓዲ ጥልያን ናብ ዓዲ ሃሎ ኣመልኪቱ ዘርጊሕዎ ኣብ ዘሎ ጽሑፍ ቃል ብቓሉ፣ ፕሬዚደንት ኢሳያስ ሎሚ ኣብ ዓዲ ሃሎ ብፕሬዚደንት ኮሚሽን ጉዳያት ወጻእን ምክልኻልን ሴኔት ዓዲ ጥልያን ሴኔተር ስቴፋንያ ክሬስተንስ ዝምራሕ ልኡኽ ባይቶ ዓዲ ጥልያን ረኺቡ ኣዘራሪቡ። ፕሬዚደንት ኢሳያስ ኣብቲ ኣጋጣሚ ዋዕላ ዓዲ ጥልያንን ኣፍሪቃን ኣብ ዝተፈላለየ እዋን ዝተኻየደ ኣኼባታትን መነቓቕሕን በዳድን ምንባሩ ኣመልኪቱ። በዚ መዳይ እዚ ፕሬዚደንት ኢሳያስ ኤርትራ ምስ ዓዲ ጥልያን ደረጃ ብደረጃ ስትራቴጂካዊ ነዊሕ ዝጸንሕ ሽርክነት ንምምዕባል ዘለዋ ሰናይ ፖለቲካዊ ድልየት ደጊሙ ኣረጋጊጹ። ነዚ ድማ ንኹሉ ቀዳምነታት ዘጠቓለለ ስትራቴጂካዊ መርሓ መንገዲ ዝኾነ ካርታ ምሕንጻጽ ከም ዘድሊ ኣስሚሩሉ። ሴኔተር ክሬክሲ ብወገና፣ ዓዲ ጥልያን ኣብ መንጎ ክልቲኣን ሃገራት ውጽኢታዊ ሽርክነትን ምትሕብባርን ንምሕብሓብን ንምድልዳልን ድልውቲ ምዃና ደጊማ ገሊጻ ኣላ። ልኡኽ ዓዲ ጥልያን ካልኦት ክልተ ኣባላት እቲ ናይ ወጻኢ ጉዳያት ኮሚሽን ሴኔት ዝሓቖፈ ኮይኑ፣ ሴኔተር ሮቤርቶ ማንያ ከምኡውን ሴኔተር ኤንሪኮ ቦርጊ እዮም። ዞባዊ ውድብ ኢጋድ ካብ ወርሒ ሓምለ ክሳብ መስከረም ኣብ ዘሎ እዋን ኣብ ዝበዝሐ ከባቢታት ኤርትራን ኢትዮጵያን ሱዳንን ልዕሊ ዓቐን ናይ ማይ ምህራም ግምታት ከም ዘሎ ገሊጹ። ኢጋድ ንወርሒ ሓምለ 2024 ዝምልከት ኣውጺእዎ ኣብ ዘሎ ናይ ኩነታት ኣየር ግምት፣ ኣብ ዝበዝሕ ከባቢታት ሱዳን፣ ኣብ ምብራቕን ሰሜናዊ ምዕራብን ደቡብ ሱዳን፣ ኣብ ምብራቕ ኡጋንዳ፣ ኣብ ምዕራብን ገማግም ባሕሪ ኬንያን፣ ኣብ ማእከልን ኣብ ሰሜናዊ ክፋል ኢትዮጵያን፣ ኣብ ሙሉእ ኤርትራ፣ ጅቡቲ፣ ከምኡ ድማ ኣብ ሰሜናዊ ምዕራብን ደቡባዊ ገማግም ባሕሪ ሶማልያን ኣብ ወርሒ 7 ጠሊ ዝመልኦ ኩነታት ኣየር ክህሉ ምዃኑ ኣፍሊጡ ኣሎ። እዚ ይኹን እምበር፣ ኣብ ገለ ከባቢታት ኤርትራ፣ ኢትዮጵያን ሱዳንን ደቡብ ሱዳንን ልዕሊ ዓቐን ማይ ክሃርም ዝኽእል ከም ዝኾነ ክገልጽ እንከሎ፣ ቅድመ ምድላዋት ክግበር እውን ምኽሩ ለጊሱ ኣሎ። ከም ዝፍለጥ፣ ኣብዚ እዋን ኣብ ገለ ከባቢታት ኤርትራ ደሓን ዝኾነ ክራማት ጀሚሩ ምህላዉ ይሕበር እዩ። ኣብ ኣሜሪካ ፍሎሪዳ ዝነብሩ ስድራ ቤት ኣብ መጀመርታ ናይዚ ዓመት ገዝኦም ካብ ህዋ ብዝወደቐ ፍርስራስ ስለ ዝዓነወ፣ ትካል ምርምር ህዋ ኣሜሪካ ወይ ናሳ ካሕሳ ንብረታዊ ዕንወትን ኣእምሮኣዊ ጭንቀትን ክኸፍል ሓቲቶም። እዚ 1.6 ፓውንድ ወይ 0.7 ኪሎ ግራም ዝምዘን ሓጺናዊ ኣካል ኣብቲ ዝሓለፈ ወርሒ መጋቢት ኣብ ናፖሊ ኣብ ዝርከብ ገዛ ኣሊሃንድሮ ኦታሮ ንኽልተ ናሕሲ በሲዑ ከም ዝኣተወ ይግለጽ። እቲ ሓጺናዊ ክፋል ናይቲ ዓለም ለኻዊ መደበር ህዋ ዝጓሓፎ ኣስታት 5800 ፓውንድ ወይ 2630 ኪሎ ግራም ዝምዘን ሓጺናዊ ክፋላት ምዃኑ ናሳ ገሊጹ ነይሩ እዩ። እቲ ገዝኡ በዚ ሓጺናዊ ኣካል ዝተሃርመ ኦታሮ፣ ወዱ በቲ ሓጺን ካብ መጉዳእቲ ንስክላ ከም ዝተረፈ እዩ ዝዛረብ። ትካል ሕጊ ክረንፊል ሳመር ዝሃቦ ጋዜጣዊ መግለጺ፣ ክሳራ ዕንወት ንብረት፣ ምቁራጽ ንግዳዊ ንጥፈት፣ ስምዒታውን ኣእምራውን ጭንቀትን ኣብ ሳልሳይ ወገን ንዝተረኽበ ሓገዝ ዝወጽእ ወጻኢታትን ሓዊሱ ብሰንኪ እቲ ካብ ህዋ ዝወደቐ ኣካል በጺሕዎም ዝበሎም ማህሰይቲ ክዝርዝር እንከሎ፣ ናሳ ካሕሳ ክኸፍል ተሓቲቱ ምህላዉ ገሊጹ። ዓቃቢት ሕጊ ሚንካ ኒጉዌሪን ዎርቲ ኣብ ዝሓለፉ ዓመታት ምውሳኽ ትራፊክ ኣብ ህዋ ብምህላዉ ምውዳቕ ዝፈረሰ ኣካላት ካብ ህዋ ብዕቱብ ክረአ ዘለዎ ጉዳይ እዩ ኢላ። ኦታሮ ብዛዕባ እቲ ፍጻመ ንሓደ ማዕከን ዜና ከረድእ እንከሎ፣ እቲ ሓጺን ናብ ገዝኡ ክወድቕ እንከሎ ከቢድ ድምጺ ከም ዝነበረ ገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።